ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀድሮስ ኢንተርቴይንመንት እዩ። ኣብ ዝሓለፈ ረቡዕ ሳልሳይ ክፋል ዛንታ ሃይስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል ራብዓይ ክፋል ሒዘ ተመሊሰኩም ኣለኹ። ክቡራት ሰማዕቲ፣ ኣብ ዝሓለፈ ክፋል ዛንታ ሃይስኩል ማዕርግን ፍናንን ናብ ኣስመራ ከም ዝኣተዉ፣ ናብ ሄርሞን ደዊሎም ድማ ደሃያ ከም ዝገበሩ፣ ሄርሞን ምስ ትዕድልቲ ተራኺባ ዘለዋ ጸገማት ከም ዘካፈለቶ፣ ትዕድልቲ ብስውር ዝከታተላ ናይ ንእስነታ ፈታዊ ከም ዝኾነ፣ ከምኡ እውን ምስ ባና እቲኣ ካብ ማዕርግ ዝወለደት ጓል ጽቡቅ ገይሩ ከም ዝፋለጥ፣ ገለ ስውር ዕላማ እውን ክህልዎ ከም ዝኽእል ርኢና ነይርና። ንሎሚ ኸ እዚኣ ራብዓይ ክፋል እንታይ ሒዛትልና ዘላ ዛንታ ሃይስኩል ሓቢርና ንከታተላ። ቀዳም ለይቲ ናብ ኣስመራ ኣትዮም ድሮ ሶኒ በጺሖም ዝነበሩ ፍናንን ማዕርግን ብዘይካ ሰንበት ቤተ ክርስቲያን እንዳ የሱስ ትራቨሎ ምስ ህዝቦም ተቋዲሶም እምበር ናብ ዝኾነ ቦታ ኣይከዱን። ሰንበት ሙሉእ መዓልቲ ኣብ ሆቴል እዮም ኣሕሊፎሞ። ምሸት ግን ብእግሮም ገይሮም ናብ ኤክስፖ በጺሖም። ኩለን ክለባት ሓንቲ ቢራ እንዳውረዱ ዘወር ኢሎመን እዮም። ሶኒ ወጊሓ ግን ካልእ መደብ እዮም ሰሪዖም ዘለዉ። ማዕርግ ዘምጽኦም መደብ እዩ። ካብ ዓራት ንግሆ ሰዓት 6 ተሲኡ ናብ ሻወር ኣትዩ ማይ ወሊዑ ነብነብሱ ክሕጸብ ጀመረ። ማዕርግ ካብ ንእስነቱ ማይ ዝሑል ኣይፈቱን እዩ። መሊሱ ድማ ነቲ ውዑይ ውዑይ ገይሩ ነቲ ደምዚዙ ዝነበረ ርእሱን ነብሱን ከባራብር ፈቲኑ። 20 ደቂቕ ብዘይ ምቁራጽ ማይ ኣብ ነብሱ ኣፍሲሱ ብኢዱ ነብሱ ኣይደረዘን። ሳሙና እውን ኣይዕፈረን፣ የዕንቱ እውን ኣይዓመተን። ኣብ ሓደ ቦታ እውን ደው ኣይበለን። እንታይ ደኣ ክልተ ኣእዳዉ ኣመሳቒሉ ኣብ መንኮቡ ገይሩ መሊስዎ ዝነበረ ሸበጥ ኣውጺኡ ካብኡ ኣርሕቕ ኣቢሉ ጥራይ እግሩ ኮይኑ ርእሱ ቁሩብ ኣድኒኑ ነቲ ማይ ኣብ ክሳዱን ሕቑኡን ርእሱን ገጹን በብተራ ከም ዝዓልብ እንዳገበረ ናይ ብሓቂ ነቲ ማይ ዓዱ እንጆይ ገይርዎ ካብ ሻወር ወጸ። ፍናን ደቂሱ ስለ ዝነበረ ድምጺ ናይ ማዕርግ ኣይረበሾን። ዝርብሽ ድምጺ እውን ኣይነበረን። ማዕርግ ናብ ፍናን ጥምት ኣቢሉ ደቂሱ ከም ዘሎ ምስ ረኣየ ነታ ሽጎማኖ ድርብይ ኣቢሉ ፓንቲ ገይሩ ካልእ ዝኾነ ይኹን ክዳን ከይወሰኸ ናይ ፍኒስትራ መጋረጃ ከፊቱ ቀስ ገይሩ ኣልዩ ንከተማ ኣስመራ ጥምት ኣበላ። ነታ ትመጽእ ዝነበረት ጸሓይ ድማ ብርሃና እምበር ኣንፈታ ክረኽባ ኣይከኣለን። ኣብ ኮረዴ ናይቲ ሆቴል ሴዳ ስለ ዝነበረ ንደገ ወጺኡ ከምታ ዝነበራ ኮፍ ኢሉ የእጋሩ ኣመሳቒሉ ዝፈትዋ ዝዓበየላ ከተማ ብዓይኑ እናዘረ ክጥምታን ከስተማቕራን ጀመረ። ኣብ ራብዓይ ደርቢ ስለ ዝነበረ ኣብ ታሕቲ ሰባት ቅልጥፍ ቅልጥፍ እንዳበሉ ክስጉሙ ይርኢ። ዓረብያ ፈረስ ኮዳዕ ኮዳዕ ዝብል ድምጺ ኣሰንዮም ይሓልፉ። ኮሰታረ ናይ ቀዳማይ ዲቪዥን በብ10 በብ5 ኮይኖም ብርቱዕ ድምጺ ዘለዎ ናይተን ሳይክል ሹሽ ድብል ድምጺ ተሰንዮም ብናህሪ ናብ ኤርፖርት ገጾም ይሓልፍዎ። ብዕድመ ንእስ ዝበሉ ጽፉፍ ዕጥቂ ዘይብሎም ሳይክሎም እውን ኖርማል ዝተጸገና ናይ ማውንቴን ባይክ ተቐዳደምቲ እውን እንዳሰሓቑ ይሓልፍዎ። ኣዴታት በብሓደ በብኽልተ ነጸላ ተኸዲነን ገሊአን ምርኩስ ሒዘን ገሊአን ድማ ነተን ምርኩስ ዝሓዛ ኣዴታት ደጊፈን ሕልፍ ይብልኦ። ኣብ ፊቱ ብዙሕ ሰብን የእዱግን ይርኢ ነይሩ። እተን ኣዋልድ ዝበዝሐአን በለስ ከራግፋን ክሰርዓን ዝሪአን ዝነበረ ኣዋልድ እየን። ነተን ሰብ በለስ እውን ኣብ ፊተን ካልእ ኣራንሺ ሓዊስካ ኩሉ ዓይነት ፍሩታ ኣብ ጽርግያ ሰሪዐን ገዛኢ ክሳብ ዝመጸን ከባቢአን ከጸራርያ ሸበድበድ ክብላ ይርእየን። ብሽክለታ እውን ናይ ቀደም ኣረግቶት ቤንትስየ ዝበሃላ ብሽክለታ ሓዊስካ ከም በዓል ስኖው ባይክ፣ ጎልደን ባይክን ካልእ ዝኣረጋ ብሽክለታ ባራፋንጎ ዘይብለን ብእርጋን እውን በጠስጠስ ዝበላ ብገባር ዝውነና ጸባ ጽዒነን ባኒ ተሰኪመን መብዛሕትአን በቶም ዕድመ ድፍእ ዘበሉ ኣቦታት ክዝወራን ክምርሓን ረኣየ። ንግሆ ተሲኡ እቲ ኩሉ ንሱ ዝገብሮ ዝርእዮን ዝነበረ ናይ ንእስነቱ ንጥፈታት ናይ ኣስመራ በብሓደ ብቕድሚኡ ክሓልፍ ኣርፈደ። ነፍሲ ወከፍ ሰከንድ፣ ነፍሲ ወከፍ ዝሪኣ ዝነበረ ነገር በብሓደ ንዝኽርታቱ ቀስቂሳ ንድሕሪት ትመልሶ ነበረት። ከምዚ ኢሉ 1 ሰዓት ኣብ ደገ ኮፍ ምስ በለ ሰዓት 7:30 ኮይኑ ፍናን እውን ማዕርግ ከም ዝተስአ ተረዲኡ ተሲኡ ተሓጺቡ ሓጺር ስረን ብራቴለን ገይሩ ናብ ማዕርግ መጺኡ ኣብ ጎኑ ኮፍ ኢሉ። መሊሱ ግን ተሲኡ ንውሽጢ ኣትዩ ማይ በታ ሂተር ገይሩ ኣፍሊሑ ሊፕቶን ገይሩ ሽኮር ሒዙ ሻሂ ኣዳልዩ ንኽልቲኦም ቢኬሪ ሒዙ መጺኡ ምስ ማዕርግ ኮፍ ምስ በለ ሻሂዮም እንዳሰተዩ ዕላሎም ጀመሩ። ማዕርግ ዋላ ደኣ ምስ ብዙሕ ዝኽርታት ይጽናሕ እምበር መንፈስ ናይታ ምጭውቲ ከተማ ግዲ ፈዊስዎ ኣብ ገጹ ካብ ዘይረአ ዓመታት ዝኾነ ፍሽኽታ ንፍናን ጽቡቕ ገይሩ ይረኣዮ ነይሩ። ፍናን እውን በታ ንግሆ እቲኣ ገለ ነገር ክፍጠር እንዳተመነየ ነቲ ዝነበረ ቫይብ መሊሱ ክውስኸሉ ዕላል ከመቓቕር ጀመረ። ንግሆ ምድሪ እምበኣር እዛ ጸሓይ ከሲብካ ኣላ። ኣነ ድማ ገለ ጸቒጠኒ በጥ ኢለ ደቂሰ ሎማዓንቲ። ማዕርግ ፍናን ክዛረብ ከሎ ኣብ እዝኒ ናይ ፍናን ዓፍራ ከም ዘለዎ ስለ ዝተዓዘበ፣ "ኣታ ከይጸረኻ ዲኻ ወጺኻ? ክትሕጸብ ዲኻ ጸኒሕካ?" "እንታይ?" ፍናን ክርትም ኢሉ ስሒቑ። ማዕርግ ኩሉ ናይ ኣስመራ ነገር ዝኽርታት ይፈጥረሉ ስለ ዝነበረ፣ ምናልባት ነቲ ቀደም ንእሽተይ ከሎ ዝብሎ ዝነበረ ክዝክሮ ኢሉ እዩ ከምኡ ዝብለኒ ዘሎ ዝብል ግምት እዩ ነይርዎ እምበር፣ ናይ ብሓቂ ኣብ እዝኑ ዓፍራ ክጸንሖስ ኣይተጸበየን። የእዳዉ ግን ኣውቶማቲክ ባዕለን ናብ እዝኑ ከይደን ነቲ ዝበሃል ዝነበረ ዓፍራ ዳህሲሰን ሒዘን እውን ተመሊሰን እየን። ንዓይኑ እውን ቀሪበናላ እየን። ፍናን ብዓይኑ ዓፍራ ከም ዘሎ ኣረጋጊጹ ብሰሓቕ ክልቲኦም ሞይቶም። በቃ ሰሓቕ ምቁራጽ ኣብይዎም። ብዝኾነ ኣብዚኣ ኮፍ ኢልካ ደኣ እንታይ ክትርኢ ኣርፊድካ? ፍናን እውን ብግዲኡ ነቲ ጎደና ብዓይኑ እናጠመተ ንማዕርግ ክሪኦ ዝርፈደ ሓቲትዎ። ማዕርግ እውን ኩሉ ዝረኣዮ ነጊርዎ። "ኩሉ ርእየ ፍናን ሓወይ። እዛ ምጭውቲ ከተማ ዘለዋ ርግኣት፣ ርግኣት ሂቡኒ ብሓቂ። ኣስመራ ከም ሽማ ኣስመራ እያ። ብሓቂ ኣብ ናታ ሙድ ኣስሚራትኒ እያ። ጥዑይ እኳ ኮይነ ዘለኹ እንታ ፍናን ሓወይ። እዚ ህዝቢ እዚ ክሪኦ እንከለኹ ኣብ ክልተ ስምዒት ተቐርቂረ ትፈልጥ? ደንጊጸን ቀኒኤን። ዘለዎ ከቢድ ናብራ ደንጊጹኒ። ዘለዎ ርግኣት ድማ ብሓቂ ኣብሂግንን ኣቕኒእንን። ነብሰይ ኣብ መንጎ እዚ ህዝቢ እዚ ምሽ ነይራ። ሎሚ ግን ንነብሰይ እውን ጓና ገይረያ ፍናን። ሕማቕ ተሰሚዕኒ ትፈልጥ? ብሓሳበይ ድማ ኣብ ውሽጦም ኣትየ ዘለዎም ርግኣት ህይወት ንህይወተይ ክመቕላ ኣርፊደ። ኣታ ፍናን ሓወይ፣ ኣብዚ ጎደና እዚ ዘሎ ርግኣት እሞ ረኣዮ።" ማዕርግ ንፍናን ብኢዱ ናብ ፊቶም ዝነበረ ጎደና ኣመልከተ። ናብ ኤክስፖ ወገን ሩም ስለ ዝሓዙ፣ ነቲ ብፊቶም ዝነበረ ካንሸሎ ናይ ኤክስፖ እንዳረኣዩ፣ ነተን ጸጸኒሐን ሕልፍ ዝብላ ዝነበራ ቀያሕቲ ናይ ከተማ ባስ እንዳረኣዩ ምስ ፍሽኽትኦም ጸኒሖም። ሓንቲ ናይ ከተማ ሚኒባስ ናይ ሰምበል ሕልፍ ምስ በለት ድማ ፍናን ናብ ማዕርግ ጠሚቱ ክርትም ኢሉ ስሒቑ። እታ ሚኒባስ ንኽልቲኦም ብዙሕ ዝኽሪ እዩ ዘለዋ። ካብ ማይ ኣባሻውል ትብገስ ንእሽተይ ሚኒባስ ቁጽሪ 9 እያ። "ማዕርገይ፣ እዛ ሚኒባስ ምስ ረኣኻ እንታይ ተዘኪርካ?" ማዕርግ እውን ጠሚትዎ፣ ምስኡ ስሒቑ። ክልቲኦም ክርትም ኢሎም ስሒቖም። እቲ ዘስሕቖም ዝነበረ ፍናን ኣብታ መኪና እቲኣ እዩ ብዙሕ ስርሒታት ዝሰርሕ ነይሩ። ኣተዓባቢኡ ጎደና ስለ ዝኾነ፣ ምስታ ሚኒባስ ተሰቒሉ እንዳተመላለሰ እዩ ጁባ ኣረግቶት ሰብኡትን ቦርሳ ዓበይቲ ኣንስትን ጥርሑ ዘትርፎ ነይሩ። እዚ ድማ ንኽልቲኦም ኣስሒቕዎም። "ማዕርገይ፣ ሕጂ ትኽ ኢልና ቤት መኻ ክንከይድ ኢና። እታ ብርኽቲ ገዛና ድማ ክንሪኣ ኢና። ካብኡ ቤት ትምህርትኻ ክንከይድ ኢና። ካብኡ ናይ ኣቦይ ተወልደ ቦታ ክንበጽሕ ኢና። ካብኡ ድማ" ብኽያት መሊቕዎ ፍናን ህይወቱ ዘኪሩ። ኣተዓባቢኡ ቅጅል ኢልዎ። መሪር ህይወት የሕሊፉ። ተጓሒፉ ተረኺቡ ኣብ ጎደናታት ዓብዩ። እዚ ጸሊም ህይወቱ ነቲ ስዒቡ ዝመጾ ዝነበረ መሪር ህይወቱ ደሚሩ ምስቲ ክልተ ግዜ ኣብ ፍቕሪ ብሰንኪ እዚ ጉዳይ እዚ ዝወደቖ ወሲኹ በቃ ንብዓት ደው ምባል ኣብይዎ። ኣቦ ሃና ኣፍቃሪቱ እውን ቅጅል ኢሎሞ። ጓልና ንሓደ እራይ ኣይንህብን ኢና ትብል ቃሎም ኣብ እዝኑ ተደጋጊማ። "እንታይ ኮንካ በኺኻ?" "ኣታ ማዕርግ፣ I don't know. I don't know በቃ።" ማዕርግ ኣይሓቖፎን ኣይቀረቦን። ተጸጊዑ ኣብ ዘለዎ ኮይኑ ሓቲትዎ። "ስለምንታይ ከም ዝበኸኹ ኣይተረድኣንን። ገለ ነገር ተሰሚዐኒ በጃኻ።" "እንታይ ተሰሚዕካ ንገረኒ።" "ክልቴና ባዶ ምዃንና ተሰሚዐኒ ማዕርግ። ባዶነት ህይወት ኣብ ፋሚሊ ከም ዘሎ እውን ጽቡቅ ገይሩ ተረዲእኒ። ናይ ህይወት ከቢድ ጾር ድማ ኣሕሲቡኒ ኣሎ። ለካ ኣነ ዘኽታም እየ። ለካ ኣነ ባዕለይ ባዶ ስለ ዝኾንኩ እየ ንዓኻ ክመልኣካ ዘይከኣልኩ። ይሓስብ እምበር ኣታ ማዕርግ፣ ዓድና መጺና ደኣ ኣብ ሆቴል ምደቀስና። ዝቕበል ስድራ ዘይብልና። እቶም ጎደናታት መተዓብይተይ ድማ እምበር ተራእዮሙኒ። ኩሉ ነገር በቃ።" "ኣቋርጽ ፍናን፣ ንብዓት ካባኻ ክወጽእ ኣይጽበይን እየ። ኣነ ከም ሓውን ከም ኣቦን ኮይነ ኣየዕበኹኻን ድየ? ምዃኑ ሓቅኻ ኢኻ። ብዙሕ ነገር ከም ዝጎደለካ እፈልጥ እየ። ከምዚ ክትብል ግን ትጽቢተይ ኣይኮነን። ልዕሊ ማንም ኣነ ኣለኹኻ፣ ልዕሊ ማንም ድማ ንስኻ ኣለኻኒ። ማዕረግ ኣይትንባዕ ክብል ጸኒሑ ንባዕሉ ምስኪን ስለ ዝኾነ የዕንቱ ንብዓት ስዒርወን። እዞም ክልተ ናይ ህይወት ተቓለስቲ ዘለዎም ከበድቲ ጾራት ዝነበሮም ኣተዓባብያ ዝሃቦም ለውሃት ስለ ዝኾነ ስምዒቶም ንብዓቶም እዩ ዝእዝዞ። ማዕረግ ኣይሓመቐን። ቀልጢፉ ንብዓቱ እለይ ኣቢሉ ብድድ ኢሉ ተሲኡ ሓፍ በል ወተሃደራዊ ትእዛዝ ኣምሲሉ ኣዘዘ። እዚ ንላግጽን ንጸወታን እዩ ነይሩ። ፍናን ድማ ከም ዝተባህሎ ሓፍ ኢሉ ደው በለ። ክዳውንትኻ ቀይርካ፣ ዘለካ ንብረት ጠርኒፍካ፣ ሞባይልካ ሒዝካ ናብ ቀዳማይ ጉዕዞ ቤት መኽኣ ተበገስ። ክልቲኦም ስሒቖም። እዚ ተግባራት እዚ ማዕረግ ንሳዋ ክኸይድ ምስ ተባህለ ኣብ ገዝኦም ክልቲኦም ዝገብርዎ ዝነበሩ ንጥፈታት እዩ። ስለ ዝኾነ ድማ ነቲ ጸማልያ መሲሉ ዝነበረ ናይ ክልቲኦም ገጽ ብሓንሳብ ናብ ሰሓቅ ቀየሮ። ሄርሞን ኣብ ሽወደን ካብ ትኣቱ ፈጺሙ ተሰሚዕዋ ዘይፈልጥ ስምዒት ስቕ ኢሉ ይመላለሳ ነይሩ። ድኻም ይስምዓ፣ ተስፋ ትቖርጽ፣ ክትሓስብን ክትጭነቕን ትውዕል። በቃ ልሙዳት ዘይኮኑ ባህርያት ይቀላቐልዋ ኣለዉ። ዝበዝሐ ግዜኣ በይና ኮይና ስለ ዘሕለፈቶ እዚ ናይ ሕጂ ስምዒታ ቦታ ኣይነበሮን። ደጋጊማ ንነብሳ ብሕቶ ተጨንቆ። እቲ ሕቶ ድማ ኣዝዩ ከቢድ ሕቶ እዩ። ንምንታይ ኣነ ተፈጢረ? ስለምንታይ ናብዛ ዓለም መጺአ? ዝብሉ ናይ ተስፋ ዝቖረጹ ኣዝዮም ዝጭንቑ ቀለልቲ መልሲ ክትረኽበሎም ዘይትኽእል ኣናወጽቲ ሕቶታት እዮም ነይሮም። ቅድሚ ሕጂ እዚ ሕቶ እዚ ክመጻ እንከሎ ንሳ ዝተፈጠረት ንስለ ማዕረግ ንስለ ፍቕሪ እምበር ንኻልእ ትርጉም ትህቦ ስለ ዘይነበረት፣ ሕጂ ግን እቲ ዝሃበቶ ትርጉም ትርጉም ምሃብ ግዲ ኣብይዋ ንነብሳ ብሕቶታት ክተናውጽ ተገዲዳ። ገዝኣ ጽልእ ስለ ተብሎ ካብ ገዝኣ ወጺኣ ኣብ ዝኾነ ካፌ ከይዳ በይና ኮፍ ኢላ ክትሓስብ እያ ትደሊ ነይራ። እዘን ሰለስተ ዝሓለፋ መዓልታት እውን ድሕሪ ማዕርግ ባዶነታ ኣነጺረን ስለ ዝነገራኣ፣ ባዶነታ ኣነጺራ ንነብሳ ነጊራ ምሽምሽቲ ምዃና እውን ባዕላ ንባዕላ ምስኪራ ወዲኣቶ እያ። ምስቲ ትዕድልቲ ዝበሃል ወዲ ምርኻባ ቁሩብ ንነብሳ ናይ ሞራል መንፈስ እኮ እንተሃባ፣ እቲ ንሱ ዝሃባ ሓውሲ ፍልስፍና ዝኾነ ዘይተኣሳሰረ ፋሕ ዝበለ ሓሳባት እውን ካልእ ጭንቀት እዩ ነይሩ። ኣብዛ ዘላታ ኮፍ ኢላ ሞባይል የብላ፣ ገለ የብላ፣ ካፈ ጥራይ ኣዚዛ ምስታ ቸዝ ኬክ እንዳበልዐት ግዜ ክትሕልፍ እያ። ሞባይላ ብትጽቢት ስለ ተሳቀያ ካብ ገዛ ክትማላኣ ዘይመረጸት። ሎሚ በይና ምስ በይና ኣብ በይና ክትውዕል እያ ወሲና ዘላ። ዝበዝሐ ግዜኣ ናብ ቤተ ክርስቲያን ተመላሊሳ ምስ ዝተፈላለዩ ኣቕሽሽቲ፣ ዲያቆናት፣ ሰበኽቲ ተራኺባ ቃል ኣምላኽ ተማሂራ እያ። ኣብ ዩቲዩብ ስለ ትከታተሎም ጽቡቕ ይዛረቡ እዮም ትብሎም ፓስተራት ኣብ ናቶም ስብከት ኣትያ ተማሂራ እያ። መጽሓፍ ቅዱስ እውን ብዓቕማ ኣንቢባ እያ። ሎሚ ንኹሉ ነገር እያ ትግምግም ዘላ። ሓቅታት ህይወት ክትበጽሕ ደልያ ኣላ። ጓል 29 ዓመት ኮይና ኣላ። እንታይ እየ ገይረ? እንታይ እየ ኮይነ? ከመይ እየ ነይረ? ከመይ እየ ክኸውን ዘለኒ? ዝብሉ ሕቶታታ በብሓደ ሰሪዓ ዋላ ኣይተምጽኣዮም እምበር በብዝመጽዎ ግን ክትብድሆምን ሓይላ ኣኻኺባ ክትምልሶምን ትቃለስ ኣላ። ነታ ዝኸበደት ሕቶ ኣብ ህይወታ ዘጋጠመት ግን ክተምጽኣ ኣይደለየትን። ክተምጽኣን ክትዝክራን እውን ምርጫ ኣይኮነን። ንሳ ድማ ብዛዕባ ሓንሳብ ዕድል ረኺባ ዝረኸበቶ ጥንሲ እሞ ዕድላ ኮይኑ ድማ ዝሰኣነቶ ናይ ውላድ ዕድል እዩ። እዚ ክትዝክር ኮነ ክትዛረበሉ ዘይትደሊ፣ ምስ ኣምላኽ እውን ከይተማርር ቃል ዝኣተወትሉን ዝተቐበለትሉን ጉዳይ እዩ። ብኻልእ ወገን ግን እንታይ እየ ገይረ ትብል ሕቶ ዋላ ሓንቲ መልሲ ክትገብረላ ደልያ ዝኾነ መልሲ ግን ኣይረኸበትላን። እታ ብዙሕ ክትገብር ሕልምን ዓቕምን ዝነበራ ሄርሞን ንማዕረግ ጥራይ ኣፍቂረ ዋላ ሓንቲ ገበርኩን ደምዲማ። ኣንባቢትን ሰማዒትን ስለ ዝኾነት እውን ነቲ ትሪኦ ናይ ኔትፍሊክስ ዶክሜንተሪ ዘኪራ ነተን ዕዉታት መዛኑኣ ኣዋልድ ናብ ርእሳ ኣንዳምጸት ኣነ ሕማቕ እየ፣ ክዕወት ኣይክእልን እየ ኣብ ፋይላ ዓጽያ። ሄርሞን እንታይ ክትኮኒ ኢኺ ዝብል ሕቶ እውን መልሲ ስለምንታይ ዝብሉ ሕቶታት ኣብ ነፍሲ ወከፍ ዝመጽዋ ዝነበሩ ሓሳባት መሊሳ፣ በቃ ኣነ ንማዕርግ ኣፍቂረ ምስኡ ክነብር ወሲነ፣ እዚ እየ ገይረ፣ ካልእ ዝገበርክዎ የለን ኢላ። እንዳ ኣረግቶት ይሰርሕ እየ፣ ደሞዝ ኣለኒ ድማ ሓንቲ መጸግዒት ኮይናታ። ትሰደሉ ኮነ ትኣልዮ ስድራ ስለ ዘይነበራ ድማ ኣብ ባንክ 15,000 ዶላር ሴፍ ስለ ዝገበረት፣ እዚአን እውን ተን ቀንዲ እወ ንስኺ ኣንበሲት ኢኺ ዝበላኣ ናይ ቀረባ መሰኻኽራ ኮይነን ኣብ ጎና ደው በላ። ካልእ ግን እቲ ትደልዮ ዝነበረት ሕልምታታን ባህግታታን ዘኪራቶ፣ ኣምጺኣቶ፣ ስኢናቶ። በቃ በዚ ክትዛዝም ኣለዋ። ኣብ መወዳእታ ገለ ክገብር ኣለኒ እባ ኢላ ብኸምዚ ሓሳብ 4 ሰዓት ሙሉእ በይና ኣሕሊፋቶ። ንፈለማ ግዜ ድማ ኣብ ህይወታ ማዕርግ ዘይዓብለሎ ናይ በይና ምስ ነብሳ ዘዕለለቶ ግዜ ኣሕሊፋ። ዕላል ምስ ነብሳ እውን ንፈለማ ግዜ ስለ ዝነበረ ግዲ መቂርዋ መመሊሳ ክትውስኸሉ ትደሊ ነይራ። ብፊታ ሓንቲ ሰብ ትመጽእ ከም ዝነበረት ትርኢ ኣላ። መን እያ ግን ኣይትፈልጣን እያ። እታ ትመጽእ ዝነበረት ጓል ትኽ ኢላ መጺኣ ኣብ ጣውላኣ ኮፍ ኢላ ኢዳ ሰዲዳ ሰላም በለታ። ቅድሚ እቲ ግዜ ኣብ ገለ ክፋል ከም ዝረኣየታ ዘኪራ ኣላ። ኣበይ ከም ዝረኣየታ ግን ኣይነጸረላን። ሽኮሪና፣ ከመይ ቀኒኺ? ኣነ ድማ ማዕርዮ ምስ ረኣኹኺሲ ሓንቲ ግዜ ስለ ዝረኣኹኺ ንሳ ዶ ኣይኮነትን ኢለ ተጠራጢረ ነይረ። ሄርሞነይ ሽኮር ከመይ? ስማ ጸዊዓ ደጋጊማ ሰላምታ ምስ ኣጽገበታ፣ በቃ እዚኣ ንዓይ ጽቡቅ ገይራ እያ እትፈልጠኒ ማለት እዩ በለት። ይቕሬታ ግበርለይ ሓፍተይ፣ ፈጺመ ክዝክረኪ ኣይከኣልኩን። ብሓቂ በሊ፣ ኣይዘከርክንን? ኣነ ደኣ ሰብ ክዝክር መዓት እንድየ። እንታይ ደኣ ኸ ደኣ ሸበጥ ገለመለ ጌርኪ ደኣ? ኬፍ ዘይብሉ? እቲ ዝርእየኪ ኸ እንታይ ክብል? ንስኺ ትመስሊ ፕሪንሰስ ከምዚ ኢልኪ ክትወጽስ ማዕርግ የብሉን ሽኮሪና። ክተዳኽማ ግዲ ደልያ ናብ ዘይምልከታ ኣትያ ሃውቲታ። ሄርሞን ግን ፍጹም ኣይዓጀባን፣ ኣይመለሰትላን። ብውሽጣ ደስ ኣይበላን፣ ኣብ ገጻ ግን ዝኾነ ምልክት ኣየርኣየትን። ኣበይ ኢና ንፋለጥ? ኣበይ ንፋለጥ መሲልኪ ሽኮሪና? ትማሊ ምስ ትዕድልቲ ጸኒሕክኒ መጽየ ሰላም ኢለኪ ተላሊና። ሕጂ ከ ዘኪርክዮ ወላ ረሲዕክዮ? እውይ ሓቅኺ፣ ኣነ ድማስ ኣበይ ዝፈልጠኪ እየ ክብል ጸኒሐ። ከመይ ኣለኺ? ብድሓር ከኣ ሓጺር ግዜ ኢና ተራኺብና፣ ብኣ ጥራይሲ ክዝክረኪ ይክእልኒ። ድሕሪ ሕጂ ግን ፈጺመ ኣይርስዓክን እየ። እወ፣ ኣይ ክትርስዕንን ኢኺ። ግዲ ሓቂ ብዙሕ ዘይረስዓኪ ጉዳይ እውን ክፍጠር ይኽእል እዩ። ግዲ ብልክን ብዙሕ ኣይትጨነቒ፣ ኦኬ? ናይ ምንታይ ጉዳይ ማለትኪ? ማለተይሲ መሓዙት ክንከውን ኢና፣ ደቂ ሓንቲ ሃገር ኢና፣ ደቂ ገዛውቲ ኢና፣ ኣዋልድ ኢና፣ መዓት ዝራኸብ ኣለና። ካልእ ዕብይ ዕብይ ዝበለ ጉዳያት ድማ ከራኽበና እዩ። ንላለ ደኣ። እሞ ከመይ፣ ከምስሓኪ ዶ ኮና? ባና ንዘረባኣ ቅይርይር እናበለት፣ ድምጻ ኣዝዩ ዘጽልእ እንዳገበረት፣ ነቲ ሓሳባት እውን ሕውስውስ እንዳበለት እያ ትዛረብ ነይራ። ነቲ ድኻም ናይ ሄርሞን ምሉእ ብምሉእ መዝሚዛቶ ስለ ዝነበረት፣ ላዕለዋይ ኢድ ክህልዋ እያ ዓብላሊት ኮይና ክትቀርብ ትቃለስ ነይራ። ዋይ፣ ዘረባኺ እኮ ማራ እንዲ ክቐልጥፍ መዓት፣ ግን ደሓን ኣነ ሕጂ ክምሳሕ ደስ ምበለኒ። ካልእ ግዜ ይኹነልና። ሽምኪ ግን ኣይነገርክንን። ሽመይ ባና እየ ዝበሃል። ብሓቂ ጽብቕቲ ስም ኣላትኪ። ቅድሚ ሕጂ ግን ሰሚዐያ ኣይፈልጥን እየ። እውይ፣ ባና ዝብል ስም ሰሚዕኺ ኣይትፈልጥን ኢኺ ሽኮሪና? ኣይሰማዕኩን። ኣይሰማዕኽን? ዋላ ሰባት ከኣስ ማራ ጥንቁቓት እዮም ማለት እኮ እዩ። እዛ ስም እዚኣስ ክትሰምዕያ እኮ እዩ ነይርኪ ክንደይ ዓመት ኮይኑስ። ባና ጥንቁቓት እዮም ሰባት ክትብል ከላ መልእኽታ ንጹር እዩ። ናብ ማዕርግ ዝዓለመ እዩ ነይሩ። ማዕርግ ማዕረ ክንደይ ጥንቁቕ እዩ ዘስምዕ እዩ። ንሄርሞን ግን እዚ መልእኽቲ እዚ ፈጺሙ ኣይተረድኣን። ማዕርግ ናይ ግድን ኣብተን ዝሓለፋ 7 ዓመት ባና ዘይምባሉ እዩ ንባና ካልእ ጥንቃቕ ኢላ ክትውክሎ ፈቲና። ሄርሞን ድማ እንታይ ማለትኪ ኢላ ከምቲ ዝጸንሐ ክትሓታ ኣይመረጸትን። ንኹሉ ከም ዝተረድኣ ኮይና ክትሓልፎ ትደሊ ኣላ። ግደ ሓቂ እውን ዝበሃልን ዝግበርን ኣብታ ግዜ እቲኣ ዘገድስ ኣይመስላን ነይሩ። ሄርሞነይ ሽኮር፣ እሞ ሕልፍ ክብል እንድየ ሰላም ክብለኪ መጽየ። ካልእ ግዜ ጋሻ ሒዘልኪ ከኣ ናብ ገዛ ክመጽእ እየ፣ ኦኬ? ባይ ሽኮሪና። ገዲፋታ ካብቲ ቦታ ከደት። ሄርሞን በቲ ኩነታት ኣዝያ ተገሪማ ነይራ። እቲ ጋሻ መን ምዃኑ ግን ክትሓታ ደልያ። ዓው ኢላ ባና ኢላ ጸዊዓ ድማ፣ ሶሪ፣ ጋሻ ኢልክኒ እሞ እቲ ጋሻ ከይፈልጦ ድየ? ዓቢ ጋሻ እዩ፣ ኣይትፈልጥዮን ኢኺ። ንሱ እውን ወዲ ገዛውትኺ እዩ፣ ወዲ ሃገርኪ፣ ወዲ ጋንታኺ፣ ወዲ ገዛኺ እውን እዩ። ባይ ሽኮሪና። ክርትም ኢላ ስሒቓ ገዲፋታ ከይዳ ባና። ካብ ሆቴል ኣላስካላ ጀሚሮም ትራቨሎ ወዲኦም ኣልፋ ሱፐር ማርኬት ሓሊፎም ኣልሓሽሚ ረጊጾም ቤት ትምህርቲ ቀይሕ ባሕሪ በጺሖም። ሰብ ቀይሕ ዲቪዛ ተምሃሮ ቀይሕ ባሕሪ ግን ድሮ ትምህርቲ ስለ ዝጀመሩ ብዘይካቶም ዲቪዛ ካብ ነብሶም ኣውፂኦም ኣብ መንኮቦም ገይሮም ኮለል ዝብሉ ክላስ ናይ ምቕጻዕ ኣመል ዘለዎም ውሑዳት ጠዋዮ ጨጉሪ ዝኾኑ ተምሃሮ ኩሎም ኣትዮም እታ ቤት ትምህርቲ ጽንጽን ኢላ ጸኒሓቶም። ኣብ ኣፍ ደገ ቤት ትምህርቲ ቀይሕ ባሕሪ ደው ኢሎም ነቲ ኣረጊት ታፔላ ስቕ ኢሎም ጠመትዎ። ነቶም ዓብዪ ሰብኣይ ዋርድያ ናይቲ ቤት ትምህርቲ እውን ኣማዕድዮሞም። ጉዕዞ ቀጺሎም። ፍናን ናብ እንዳ ሚካኤል ቤተ ክርስቲያን ደይቦም ናብ ቤት መኽኣ ከቋርጹ እዩ መሪጹ ነይሩ። ማዕረግ ግን ናብ ከባቢ ጣባ ኸይዶም ብኡ ገይሮም ቶታል ረጊጾም ማይ በላ ሓሊፎም ናብ ፓራዲዞ ቀይሕ ሓመድ ረጊጾም ንዓዲ ሰጉዶ ክጥወዩ በቲ ጀራዲን ናይ ሓረስቶት ሓሊፎም ሽታ ማይ በላ ተኻፊሎም ናብ ቤት መኽኣ ክበጽሑ እዩ ምርጫ ኣቕሪቡ። ፍናን እውን ኣይተቃወመን። ከም ዝበልዎ እውን ገይሮም ፓራዲዞ ምስ በጽሑ ናብ ኣስመራ ሓፈሻዊ ክኸዱ ነይርዎም። ሕጂ እውን ማዕረግ ናብቲ ቤት ትምህርቲ ክኸዱ ይመረጸን። ክሳብ እቶም ተምሃሮ ዝፍደሱ ናብ ቤት መኽኣ ከይዶም ግዜ ከሕልፉ ይደልዩ። ሽዑኡ ተምሃሮ ዝኣትውሉን ዝፍደስሉን ናይ ፍርቂ መዓልቲ ክፍለ ግዜ ምስ ኣኸለ ናብ ቤት ትምህርቲ ኣስመራ ሓፈሻዊ ክምለሱ ምርጫ ኣቕሪቡ። ፍናን ኣብዚ እውን ተሰማሚዑ። ከይዶም ሽታ ማይ በላ ኣብ ኣፍንጫኦም ተኻፊሎም ናይ ክልቲኦም ስምዒት ፋሕፋሕ ኢሉ። ፓራዲዞ ረጊጾም ናብ ዓዲ ሰጉዶ ክጥወዩ ከለዉ ናብ ቤት መኽኣ ዝወስድ ሓመድ መንገዲ ሒዞም ክጓዓዙ ምስ ጀመሩ ኣቦይ ተወልደ እቶም መማኽርቲ ማዕረግ ዝነበሩ ኮፍ ዝብልላ ዝነበሩ ቦታ በጽሑ። ማዕረግ ናብታ ቦታ ኣማዕድዩ ብዘይካ እታ ብጽቡቕ እምኒ ተጸሪባ ዝተሰርሐት ኮፍ መበሊቶም ሓንቲ ኣረጊት ገረብ እውን ኣብ ጎና ተጸጊዓ ካልእ ሰብ ዝበሃል ይርኢ ነበረን። ኣቦይ ተወልደ ክጸንሕዎ ተስፋ ስለ ዝገበረ ኣይኮነን፣ ከም ዝሞቱ ሰሚዑን ፈሊጡን እዩ። ግን ብተስፋ ኣብ ኣዒንቱ ስኢሉ ነቲ ቅድሚ 10 ዓመት ዝነበረ ማዕረግ ናብ ዓይኑ ስኢሉ ቦርስኡ፣ ጫምኡ፣ ኩሉ ዲቪዝኡ ከም ዘለዎ ለቢሱ እንከሎ ዘኪሩ ናብታ ቦታ ቀሪቡ ኣብራኹ ኣቐዲሙ ኣብ ምድሪ ቤት ኣንበርኪኹ ኮፍ ኢሉ ኣብ ምድሪ ገለ ንብረት ክረክብ ሓሰስ ኢሉ ብዕንቱ ብኢዱን ዝኾነ ንብረት ኣይረኸበን። ዝኾነ ነገር ግን ክረክብ ደልዩ ሓንቲ ትርር ዝበለት ዕንጨይቲ መሪጹ ድማ ነቲ ከባቢ ናይታ እምኒ ክኹዕቶ ጀመረ። ሓንቲ ጻዕዳ ኩባያ ረኸበ። እታ ኩባያ ጽቡቕ ገይሩ እዩ ዝፈልጣ። ጻዕዳ ከም ዝነበረት ዘዘክር ውሑድ ጻዕዳ እዩ ተሪፍዋ ዘሎ እምበር መሬታ ካልእ ሕብሪ እያ ተላቢሳ ዘላ። ሕጂ ማዕረግ ንብዓት ስዒርዎ። ፍናን መጺኡ ናብ ጎኑ ኣሳፊሑ ኮፍ በለ። እቲ ፍጻመ ንኽልቲኦም ብማዕረ ዝጸልዩ ነይሩ። ክልቲኦም እዮም ምኽርን ሓቦን ሞራልን ናይ ኣቦይ ተወልደ ተቓዲሶም። ኣቦይ ተወልደ ኣብዛ ግዜ እዚኣ ዘገድስዎም ዝነበሩ ሰብ እዮም። ግን ብህይወት የለውን። እታ ማይ መስተይቶም ዝነበረት ንእሽተይ ጻዕዳ ኩባያ ምርካቦም ድማ ብህይወት ዝረኸብዎም መሲልዎም ምስ ሓመዳን ምስቲ መራት ሽታኣን ክስዕምዋን ክሓቕፍዋን ጀመሩ። ማዕረግ እውን ብብርኩ ተንበርኪኹ ጸኒሑ ከም ናይ ፍናን ኣሳፊሑ ኮፍ ኢሉ ክልተ እጋሩ ድማ ኣጣሚሩ ሒዙ ኮፍ ኢሉ ሓንሳብ ነታ እምኒ ሓንሳብ ድማ ነቲ ከባቢ እናጠመተ ምስ ልበይ ተወልደ እናዘከረ ኣብ ፍጹም ዝኽሪ ጠሓለ። ቅድሚ 10 ዓመት ዝነበረ ነናይ ውልቆም ህይወት ሰሪዖም ናብ ዝኽሮም ኣምጺኦም ልክዕ ከም ፊልም ኣብ ዓይኖም ተኸታተልዎ። ን20 ደቂቕ ዝኣክል ድማ ኣብ መንጎኦም ዝኾነ ድምፂ ተሰምዐን። ክቡራት ተኸታተልቲ ዛንታ ሃይስኩል መበል ራብዓይ ክፋል ኣብ ዝተዛዚማ ኣላ። ክቡራት ሰማዕቲ፣ ረቡዕ የራኽበና። ብሩኽ ቅነ ንኹላትና። ብዛዕባ እታ ኣብ ሰሙን ክልተ ግዜ ክትከውን